የሱስ ወድሻል ኢየሱስ ክርስቶስ ጎይታይ ይሁዋታይ ንዑ ኢየሱስ ክርስቶስ ተአሚንኩም ክድሕንይኹም ንዑ ብሆሙ ዘላለም ሕይወት ተቀበሉ ጎይታ ኢየሱስ ክርስቶስ የፍቅረኩም ምድሓን ብጎይታና ብመድሓና ኢየሱስ ክርስቶስ እዩ አዋጅ ብስራት ኣለና ሕጂም ብስራት ኣለና ይሁዋታይ ሕጂ ናይ ምድሓን መዓልቲ ሕጂ ኣውዳ መዓልቲ ምድሓን ጊዜ ዘለኩም ሕጂ ኣውዳ መዓልቲ ምድሓን ምድሓን ጎይታና መድሓና ኢየሱስ ክርስቶስ እዩ ንዑ ይሁዋተይ ኢየሱስ ክርስቶስ የፍቅረኩም እዩ ሓብታይ ንዕ የፍቅረኪ እዩ ስለ ኃጢአትኪ ተሰቂሉ ሓወይ ስለ ኃጢአትካ ተሰቂሉ ጎይታ ኢየሱስ ክርስቶስ የፍቅረካ እዩ ምድሓን ብጎይታና ኢየሱስ ክርስቶስ እዩ ጎይታና ኢየሱስ ክርስቶስ ስለ ኃጢአት ዝተሰቀለ ብኃጢአትካ ይትኮነን ብኃጢአትካ ይትታሰር ካብ ኃጢአትካ ክፈትሐካ ዝኽእል ጎይታ ኢየሱስ ክርስቶስ ጥራሕ እዩ ምድሓን ብጎይታና ብኢየሱስ ክርስቶስ ጥራሕ እዩ ኢየሱስ ክርስቶስ ጥራሕ እዩ መድሓኒ ኢየሱስ ዘአመነ ዕረፍት ኣለዎ ኢየሱስ ዘአመነ ሕይወት ኣለዎ ኢየሱስ ዘአመነ ሰላም ኣለዎ ኣብ ኢየሱስ ሕይወት ኣሎ ኣብ ኢየሱስ ሰላም ኣሎ የሕይወተይ ዕድል ረኺብኩም ኣለኹም ነዚ ብስራት ክሰምዑ ሕጂ ኣታ መዓልቲ ምድሓን ብጎይታና በቲ መድሓኒና ኢየሱስ ክርስቶስ ጥራሕ እዩ ዝኣመነ ምስ ተጠምቀን ይድሕን ይብል ቃል እግዚአብሔር የሕይወተይ ንዑ እመኑ ኢየሱስ ዘአመነ ኣይሕፍርን ይሓልጠይ ኢየሱስ የፍቅረኪ እዩ ምድሓን ብጎይታና ብኢየሱስ ክርስቶስ እዩ ጌታ ኢየሱስ ይወድሻል መዳን በጌታችን በኢየሱስ ክርስቶስ ነው የመዳን ቀን አሁን ነው ኢየሱስ ክርስቶስ ጌታ ነው ይመጣል ኢየሱስ ጊዜ ያለ አሁን ተቀበለው ይመጣል ኢየሱስ በሱ ያመነ አያፍርም መዳን በጌታችን በመድኃኒታችን ኢየሱስ ክርስቶስ ነው ኢየሱስ ያድናል መዳን በኢየሱስ ነው ወንድሜ እህቴ ጌታ ኢየሱስ ይወድሃል መዳን በኢየሱስ ነው ለዓለም ሙሉ ለመዳን ብሎ በመስቀል ቀራንዮ የተሰቀለ በሦስት ቀን የተነሳ ሞት ድል ነስቶ የተነሳ ጌታ ኢየሱስ ክርስቶስ ነው ስንት ጀግና ሞቶ ቀርቷል ኢየሱስ ክርስቶስ ግን ሞት አሸንፎ ተነስቷል ከአዳምና ከሔዋን የወሰድከው ኃጢአት የተባረርከው ቦታ የኤደን ገነት ስፍራ በጌታችን በኢየሱስ ክርስቶስ ስታምን ደግሞ ትድናለህ ከሲኦል አምልጥ የመዳን ቀን አሁን ነው መዳን በጌታችን በኢየሱስ ክርስቶስ ነው ወንድሜ እህቴ በኃጢአት አትኮነኝ በኃጢአት አትታሰር እሱ ለኃጢአተኛ ለመዳን ነው የመጣ ኢየሱስ ክርስቶስ ይወዳቸዋል መዳን በጌታችን በኢየሱስ ክርስቶስ ነው ምድሓን ብጎይታና ብኢየሱስ ክርስቶስ እዩ ጎይታ ኢየሱስ በትወዱ ይሕወተይ ንዑ አምልጡ ምምላክ ብኢየሱስ እዩ ካብዚ ጭንቅን መከራን ዝበልዓ ዓለም እቲ ናይ ሰላም ርጉስ እቲ ናይ ዕረፍቲ ምንጪ እቲ ናይ ዘላለም ሕይወት ኢየሱስ ክርስቶስ በትወዱ ይሕወተይ ምድሓን ብጎይታና ብኢየሱስ ክርስቶስ እዩ ጎይታና ኢየሱስ ክርስቶስ ንኃጢአተኛ ንሳቐ ቀድሕን ይመቱ ኣብ መስቀል ተሰቐለ ብኃጢአትኩም ኣይትኮነኑ ካብ ኃጢአትኩም ክፈትሐኩም ሓራ ከውፃእኩም ይተሰቐለልኩም ንዑ ይሕወተይ ሕጂ እዩ ናይ ምድሓን መዓልቲ ናይ መዓልቲ ምድሓን ሕጂ ኣታ መዓልቲ ምድሓን ይሕወተይ ሕጂ ኣታ መዓልቲ ምድሓን ነግረኩም ኣለና ብስራት አሁን ነው የመዳን ቀን አሁን ነው የመዳን ቀን ጌታ ኢየሱስ ክርስቶስ ይወዳችኋል መዳን በጌታችን በኢየሱስ ክርስቶስ ነው መዳን በጌታችን በኢየሱስ ክርስቶስ ነው ይሄ ብስራት በጆሮአችሁ ይድረስ አሁን ነው የመዳን ቀን ሞትን አሸንፎ እንደተነሳ በሦስተኛ ቀን ሐዋርያት እያዩ በክብር በደመና እንዳረገ ታጅቦ በአእላፋት መላእክቶች ይመጣል አሁን ጊዜ ያለ ግን በእሱ አምነህ መዳን አለብህ ወደ ዕረፍት እንድትገባ ወደ ገነት እንድትገባ ከፈለግ መዳን አሁን ነው የመዳን ቀን በክርስቶስ ያመነ ይድናል ይላል ቃል እግዚአብሔር በጌታችን በኢየሱስ ክርስቶስ ነው መዳን ኢየሱስ ይወዳችኋል ጎይታ ኢየሱስ ክርስቶስ ፈትወኩም እዩ የፍቅረኩም እዩ ጾርኩም ወስደልኩም ኃጢአትኩም ገርሕቐልኩም ተቐበልዎ ጎይታ ኢየሱስ ክርስቶስ ካብ ኩሉ ኃጢአትኩም እንድቕኣምኩምን ተንጻኣኩም ደም ኢየሱስ ክርስቶስ ኣብ መስቀል ቀራንዮ ዝፈሰሰ እሙንን ጻድቕን እዩ ጎይታ ኢየሱስ ይፈትወኩም ይሕወተይ ምድሓን ብክርስቶስ እዩ በመስቀል ላይ ስለኔ ሞተሃል አበሳዬን ወስደሃል
የለ